ብስሚላህ ወልሓምዱሊላህ ወሰላቱ ወሰላም ዓላ ረሱልላሂ ሰለላሁ ዓለይሂ ወሰለም። ኣሰላሙ ዓለይኩም ወራሕመቱላሂ ወበረካቱ። ዒድ ሰላት ከመይ ጌርና ንሰግድ ኣብ ገዛና? መጀመርያ ክንገብሮ ዘለና ቅድሚ ሰላት ዒድ ምስጋድና ዘካተል ፍጥር ነውፅእ። ወቕቲ ናይ ሰላት ፀሓይ ምስ ወፀት ድሕሪ 15 ደቂቕ ዘሎ ብድሕሪኡ ንሰግድ። ሰላት ልዒድ ክልተ ርኩዕ ንሰግድ። ክንሰግድ ከለና ኣዛን ወይ ኢቓማ ኣይድልን እዩ። ንያ ኣብ ልብና ኣሎ። ዒድ ክንሰግድ ከምቲ ካልእ ሰላት ፍህጅር ወይ ጅምዓት ንሰግዶ። ተክቢራቱል ኢሕራም ኣላሁ ኣክበር ኢልና ኢድና ኣብ ከብድና ወይ ኣብ ደረትና ንገብር ከምቲ ልሙድ። መኽፈቲ ናይ ሰላት ዱዓ ንገብር። ብልብና ካብ ሸይጣን ረቢ ክኽልክለልና። ብድሕሪኡ ኢድና ሓፍ ኣቢልና ሽዱሽተ ግዜ ተክቢር ንገብር። ብድሕሪኡ ዓው ኢልና ሱረቱል ፋቲሓ ንቐርእ። ኣኸቲልና ሱረቱል ኣዕላ ሳቢሕ እስማ ንቐርእ ሱና እዩ። እንተኽኢልና ክንቀርእ፣ እንተዘይክኢልና ካልእ ሱራ ንቐርእ። ብድሕሪኡ ተክቢር ጌርና ከምቲ ልሙድ ናብ ርኩዕ ናብ ስጁድ ንወርድ። ተክቢር ጌርና ሓፍ ምስ በልና ብድሕሪኡ ሓሙሽተ ግዜ ተክቢር ንገብር። ሱረቱል ፋቲሓ ንቐርእ። ኣኸቲልና ሱረቱል ቃሽያ ሃል ኣታካ ሓዲሱል ቃሽያ ንቐርእ። እንተኽኢልና ሱና እዩ፣ እንተዘይክኢልና ካልእ ሱራ ንቐርእ። ብድሕሪኡ እቲ ዝተረፈ ስጁድ ርኩዕ ከምቲ ልሙድ ንቕጽል። ኣተሕያቱ ወዲእና ሰላማት ምስ ገበርና ሰላተል ዒድ ወዲእና። ኹጥባ ምግባር ሱና እዩ፣ ግድን ኣይኮነን። እንድሕር ኹጥባ ክንገብር ኮይንና ምስ ቤተሰብና እዘን ሓሙሽተ ፍትዋት እየን። ቀዳማይ ኢተቁላህ ረብኹም ፍርሑ ንብል። ካብ ቁርኣን ንቐርእ ያ ኣዩሃ ለዚና ኣማኑ ኢተቁላህ ሓታ ትቃቲሉ ወላ ተሙቱና ኢላ ወኣንቱም ሙስሊሙን። ካልኣይ ካብ ቁርኣን ክንቀርእ። ሳልሳይ ሰላማት ንረሱል ሰለላሁ ዐለይሂ ወሰለም ንገብር። ራብዓይ ዱዓ ንዓኻን ንቤተሰብካን። ሓሙሻይ ንረቢ ነመስግኖ ሽሙ እንዳጠቐስና ጠቕላላ ዱዓ ናብ ረቢ ስብሓንላህ ወተዓላ ንገብር። ጀዛኩሙላህ ኸይረን። ዒድ ሙባረክ። ኩሉ ዓም ወኣንቱም ብኸይር።